ኣብ ማእከልኪ ባሪኽዎም እዩ እሞ። ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ኢለኒ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ፣ ንዘለኣለም ኣቆሞም። ዘይሃልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሃውን በረድን ኣሳይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢት ኩልኹም ፈረይቲ ኣእዋም ጽሕድታት ኩልኹም ኣራዊትን ኮረቢትን ኩላትኩም ኣራዊት ኩላትኩም እንስሳ ለመም እትብሉ ነፈርቲ ኣዕዋፍ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡም ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። This one later on, later on. Okay. በስና ሰቦሽ እውን በሲ ማይክሮፎን በስለክ ቦሽ ወንጌል ኣብፅሕ ቦሽ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋነዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ኣሜን። Litany 1. Number 1. With compassion I, O Lord, look at my weakness, for shortly my life will end, and in my deeds. Third hour. Go on, the next one. ቀጽሊ፣ ቀጽሊ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመ ንኹነንን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣት እርዕድን እንቅጥቀጥን ኣለኹ። ግናኸ ነፍሰይ ገና ኣብ መሬት ትነብሪ ካብ ዝሃለኽስ ተነስሂ። ምኽንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም ዘመስግኖ የልቦን እሞ፣ ካብ ድቃስኪ ተንሲእኺ ናብ መድህንኪ ብንስሓ፣ ኦ ኣምላኸይ መሓረኒ ኣድህነኒ እናበልኪ ተማሕጸኒ። ስብሐት ለአብ ለወልድ ወመንፈስ ቅዱስ። Hasten, O Savior, to open to me fatherly bosoms, for I wasted my life in pleasures and lust, and the day Number 2. Day has passed by me and vanished. Therefore, now I rely on the righteousness of your never-ending compassion. So then do not forsake a submissive heart which is in need of your mercy. For unto you I cry, O Lord, humbly, Father, I have sinned against heaven and before you, and I am no longer worthy to be called your son. So I make me as one of your hired servants. Now and forever and unto the ages of all ages. Amen. ኣሜን። ኣቦና ናሆም። ኦ ንጽህቲ ድንግል፣ ናብ ባርያኺ ትቕልጥፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላዪት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ የሱስ ክርስቶስ ተስፋ ኢኺ። ኦ ጐይታ፣ በዛ ዕለት እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓንናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ይግባእ፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልኡል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። እሺ፣ ዳሲ ስሉስ ቅዱስ። Holy, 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 Lord of our host, heaven and earth are full of your glory and honor. Have mercy on us, O God the Father, the Almighty, O Holy Trinity, have mercy on us, O Lord God of hosts, be with us, for we have no helper in our hardship and the tribulations, but you absolve, forgive, and remit, O God, our transgression, sins, those which have committed willingly and those we have committed unwillingly. ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ቅድስት ድንግል ማርያም ምስ ወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና፣ ኦ ጐይታ፣ ንሕሙማት ህዝብኻ ኣብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕረግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሚክያስ መእተዊ ጸሎተ ሃይማኖት። ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ኦ ቅድስት ድንግል ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ እግዚኣብሔር ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምህረና ናብ ጐይታና ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቀኛ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽ ንወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከረና። ኣሜን። እቲ ጸሎት ሃይማኖት። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክልናን መጺኡ ከኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጐይታ ምሓረና፣ ኦ ጐይታ ምሓረና፣ ኦ ጐይታ ባርኸና። ኣሜን። ኣሜን። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረኣን ዘይረኣን ብዝፈጠረ ብሓደ ኣምላክ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣዋድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ዝመጽእ ህይወትን ተስፋ ንገብር። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብክብርኻን ብልግስናኻን ምሉኣት እየን። ኦ ንኹሉ ትመልክ እግዚኣብሔር ኣቦ መሃረና። ኦ ጐይታ ሰራዊት ኣምላክ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ህደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጐይታ ብቑዓት ግበረና፣ ብምስጋና ከፊልና። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት ኣቦይ። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፉእን ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጂን ንዘለኣለም ኣለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለትሩስ እግዚኦ ምሕረትከ ላዕሌነ ወብርሃነ ገጽከ። ኃይለ ነፍስነ ይምጻእ ምሕረትከ ዘያሐይወነ ያስተርኢ ኅሩትከ ዘያስተፌሥሐነ። ዕቀበነ እግዚኦ እምኵሉ እኩይ ወእምኵሉ ስሕተት ወተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ እስመ ለዘኒ ስሕተ አንተ ትክል መይጠቶ መንገሌከ ወንሰግድ ለከ ውስተ አዕጻዳቲከ ዘኢይትሄሎ እስመ አመ ዕለተ ጸራኅነ ኀቤከ አንተ ትሰምዓነ ወትጸውር ለነ ወትጸውር ለነ ድካመነ ወትትዔገሠነ ኃጢአተነ። እስመ መሐሪ አንተ እግዚአብሔር አምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ አንተ ግመ ወልደ አብ ኄር ዘአስተርአይከ ውስተ ዓለም ከመ ትስቂ ወትድኅን እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ እስመ አንተ ትሁብ ሠናያተ ለኃሩያኒከ ወትጼጉ መድኃኒተ ለሕዝብከ ወፈቂደከ ታስተርኢ አስተርአይከ። መኑ አምላክ መሐሪ ወቅዱስ ዘከማከ ወተሣሃለነ በከመ ዕብየ ሣህልከ ወበከመ ብዝኃ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስ ንእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾርከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ለሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ጽፋትከ እግዚኦ ተሣሃለነ። በእንተ ሥለኩ ኪዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ቍርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ጎቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ። ተሳሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ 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 ተሳሃለነ። ወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወልደከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጥብቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገደልከ ኣመ ሳሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልቀ በበሕትከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአስተሰብከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሔ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገጹከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝእሪ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈነውከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ሕያዋን ወሙታን በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤታ እምሪሃ ብዙኅ ብዙኀ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አንሥኡ። አውሥኡ ማርያም በቃለ ስብሐት ጸውዑክሙ። ወአጽምኡ ተአምረ ድንግል። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወበግዑ። ቡርክት ማርያም፣ ቡርክት ማርያም፣ ሰናይት ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመት ብየ በጽራሕከ ተማኅፀነ ምህላነ። ኣምላክነ እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰምዕ መሐሪነ። መሐረነ አብ። ሃሌሉያ። ተሣሃለነ ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሓሪ ኃጢአተነ አስተስሪ። ወአድኅነነ ሞተ ማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለነ አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሓሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ክርስቶስ ለኪያኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማጽእ ነፍስየ። ኀበ አምላክ ምሕረት። ነፍስየ። ኀበ ንጉሥ ስብሐት። ነፍስየ። በእግዚእ ወአምላክየ። ለእኩይ አድኅና ለነፍስየ። አምላክ ምሕረት አመ ሐጽን ነፍስየ። ስብሐት አመ ሐጽን ነፍስየ። አመ ሐጽን ነፍስየ። ኩሉ ምግባር እኩይ አድኅና ለነፍስየ። ሀብ አምላከ ምሕረት ሀብ ንጉሠ ስብሐት ለእግዚእየ ወአምላክየ። አመ ነፍስየ እምኩሉ ምግባር እኩይ አድኅና ለነፍስየ። ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሉ ወአልቦ ዘይሰአኖ። አምላክነ ዳያን ረዳኤ ምንዱባን ንሕና ኀቤከ ተማኅፀነ። ኩሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን ንሕና ኀቤከ ተማኅፀነ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን ንሕና ኀቤከ ተማኅፀነ። ከመ አርከብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ። እምኔነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ ተንሥአ እሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ቅዱስ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልድ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንስግድ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንተሐሠይ ባቲ። እስመ እመ አምላክ ይእቲ ድንግልናሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። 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 በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። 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 በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥባበ ከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ለሃገሪትነ ኤርትራ። እግዚኦ ለዛቲ ሃገር። እግዚኦ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታ ኩልና ኣጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ኣሜን። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ኣስተርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። መንፈስ ቅዱስ። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ውዳሴ መልኣክ። ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቁር ወድኺ ሓጢኣትና ምእንቲ ክሓድገልና ጸልየልና ለምንልና። ቅዱስ ንኣብን ንወልድን ንመንፈስ ቅዱስን ምስጋናን ክብርን ይኹን፣ ሎምን ኩሉ ሳዕን ንዘለዓለመ ዓለም ኣሜን። ተንሥእ ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም፣ ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸሊ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። የአምር እግዚኣብሔር ገቢረ ፍትሕ ወበግብረ እደዊሁ ተሠግረ ኃጥእ ይግብኡ ኃጥኣን ውስተ ሲኦል። የአምር እግዚኣብሔር ገቢረ ፍትሕ ወበግብረ እደዊሁ ተሠግረ ኃጥእ ይግብኡ ኃጥኣን ውስተ ሲኦል። የአምር እግዚኣብሔር ገቢረ ፍትሕ ወበግብረ እደዊሁ ተሠግረ ኃጥእ ይግብኡ ኃጥኣን ውስተ ሲኦል። የአምር እግዚአብሔር ገቢረ ፍትሕ ወበግብረ እደዊሁ ተሠግረ ኃጥእ ይግብኡ ኃጥኣን ውስተ ሲኦል። የአምር እግዚአብሔር ገቢረ ፍትሕ ወበግብረ እደዊሁ ተሠግረ ኃጥእ ይግብኡ ኃጥኣን ውስተ ሲኦል። የአምር እግዚአብሔር ገቢረ ፍትሕ ወበግብረ እደዊሁ ተሰግረ ኃጥእ። ይግብኡ ኃጥኣን ውስተ ሲኦል። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ግዜ መሓረና፣ ኩሉ ግዜ ድማ ቅረብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ክብርና ሓዲግካ ተዓርቐና። እቲ ንሰምዖ ቃልካ ድማ ምስ ህይወትና ከነዋህዶ፣ ክንምርሓሉ፣ ተኣዘዝናዮ ክንፍጽመሉ፣ ብመንፈስ ዓቢና መገድኻ ክንፈልጠሉ፣ እቲ ብኡ ተመሪሕና ድማ መወዳእታና ዝጽብቐሉ ግበረልና። ካብ ሰማዕቲ ምዃን ጥራሕ ኣድሕነና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መንግስቶ ወጽድቆ ዘኣወፈየኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። መንግስተ ሰማያት ቀሪባ። ወንጌል ማቴዎስ ምዕራፍ 25 ካብ ፍቕዲ 24 ክሳብ 30። እቲ ሓደ መኽሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ፣ ፈሪሄ ኸድኩ። ነቲ መኽሊትካ ኣብ ምድሪ ሓባእክዎ፣ እንሆ ገንዘብካ" በሎ። እቲ ጐይትኡ ግና መሊሱ በሎ፣ ኣታ ኽፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ፣ እቲ ገንዘበይ ንሰረፍቲ ክትህቦም ምተገብኣካ ነይሩ። ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ መኽሊት ኣግድፍዎ እሞ፣ ነቲ 10 መኽሊት ዘለዎ ሃብዎ። ንዘለዎ ዘበለ ኹሉ ይወሃቦ፣ ይውስኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታ ንደቀ መዛሙርቱ። ንኣመን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ስሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። ርቱዕ ይደሉ። ምድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እንተወጀኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ንሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ መናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መርሃ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኤዝዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ፣ ብማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። መላእኽትኻ መላእክቲ ምሕረት ልኢካ ድማ ጽለና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብሃገር ሱዳን ዘሎ ሽግርን መከራን ውግእን ወረ ውግእን ሞትን ብርሰትን ድማ ይኣክል ኢልካ እግዚኣብሔር ኣምላኽና ምሕረትካ ኣውርደልና፣ ርግኣትካ ሃበና፣ ሰላምካ ለኣኸልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስኣልና፣ ብስጋ ብነፍሲ ተኣስሩ ፍትሓልና፣ ፋሕ ዝበለ ኣክበልና፣ ዝወለድናዮም ኩሎም ባሪካ ቀዲስካ ናትካ ገርካ የዕብየልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰና፣ ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ኣምላኽና ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከመይ ቀኒኹም? ሰላም ኣምላኽ ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና፣ ነታ ዝሃበና መዓልትን ሰዓትን ድማ ከይንሓምም ጥዕና፣ ከይንደክም ሓይሊ፣ ከይንጭነቕ ድማ ኩሉ መገድና ኣቕኒዑ፣ በቲ ዝገበረልና ከነመስግኖ፣ በቲ እንደልዮ ድማ ክንልምኖ፣ በቲ ዝኣበስናዮ ድማ መሓረና ይቕረ በለልና ክንብሎ፣ ኣምላኽና ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ኣቐድም ኣቢሉ ኣቦና ኣቦ ቀሺ ዮሃንስ ወንጌል ማቴዎስ ምዕራፍ 25 ካብ ቁጽሪ 24 ክሳብ 30 ኣንቢብልና ነይሩ። ደጊመ ከንብቦ እየ። እቲ ሓደ መክሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእኻዮ ትዓጽድ፣ ዘይበተንካዮ ትእክብ፣ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሀ ኸድኩ። ነቲ መክሊትካ ኣብ ምድሪ ሓባእኽዎ፣ እንሆ ገንዘብካ" በሎ። እቲ ጎይታኡ ግና መሊሱ በሎ፣ "ኣታ ክፉእ ሃካይ ባርያ፣ ዘይዘራእኽዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትቦም ተገባኣካ ነይሩ። ኣነ ኸኣ መጺአ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ፣ ይውሰኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። እታ ቁጽሪ 30፣ ነቲ ዘይጠቅም ባርያ ግና ናብ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ኣብዛ ሰዓት እዚኣ ንኹልና ዝኸውን ቃሉ ኣባይ ሓዲሩ ኣምላኽ ክምህረና፣ ንኹልና ዝኸውን ድማ ከከምቲ ዘድልየና ገሩ ክምግበና ጸሎትኩም ዘኩርኒ። እንሰምዖ ቃሉ ድማ ብናይ መንፈስ ኣእዛን ክንሰምዖ እሞ ፍረ ክንፈርየሉ፣ ንውቀሰሉ ዘይኮነስ ኣብ ቅድሚ ኣምላኽና ክንምጎሰሉ እግዚኣብሔር ንኹልና ይሓግዘና። እታ ወንጌል ማቴዎስ ምዕራፍ 25 ብምልእታ እንተ ደኣ ርኢናያ፣ ካብ ቁጽሪ 1 ክሳብ 13 ዘሎ ብዛዕባ እተን 10 ደናግል፣ እተን ሓሙሽተ ዓያሹ፣ እተን ሓሙሽተ ድማ ለባማት። እተን ሓሙሽተ ለባማት ምስ መርዓዊ ናብቲ መርዓ ክኣትዋ ከለዋ፣ እተን ሓሙሽተ ዓያሹ ግና ማዕጾ ከም ዝተዓጽወን ክፈተና እንተበላ እውን ኣይፈልጠክንን እየ ከም ዝተባህላ ኢና ንርኢ። ካብ ቁጽሪ 14 ክሳብ 30 ዘሎ እንተ ደኣ ርኢና ድማ፣ ሓደ ሰብኣይ መገሻ ከም ዝደለየ እሞ ንገላውኡ ጸዊዑ ድማ ንነፍሲ ወከፎም ከከም ዓቕሞም፣ ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ድማ ሓደ መክሊት ሂብዎም ገሸ እሞ፣ ድሕሪ ብዙሕ እዋን ድማ እቲ ጎይታ መጺኡ ምስኣቶም ክጸባጸብ ጀመረ። እቲ ሓሙሽተ መክሊት ዝወሰደ፣ "እንሆ ጎይታይ፣ ሓሙሽተ ሂብካኒ፣ ሓሙሽተ ካልእ ድማ ረባሕኹ" ምስ በሎ፣ "ኣታ ሕያዋይ፣ ሕራይ ኣታ ሕያዋይ፣ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ድማ ክሸመካ እየ።" ልክዕ እቲ ክልተ ዝወሰደ ድማ ከምቲ በዓል ሓሙሽተ፣ "ጎይታይ፣ ክልተ ሂብካኒ፣ ክልተ ካልእ ድማ ረባሕኹ" ኢሉ ኣብ ቅድሚ ኣምላኹ ምስ ቀረበ፣ ጎይትኡ ድማ፣ "ሕራይ ኣታ እሙንን ሕያዋይን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ" በሎ። እዛ ሎሚ ዝተነበበትልና ድማ ካብ ቁጽሪ 24 ክሳብ 30 እቲ ሓደ መክሊት ዝወሰደ። ምኽንያቱ ንኹሎም ከከም ዓቕሞም ሃቦም እዩ ዝብል። እቲ ሓደ መክሊት ዝወሰደ ግና "ጎይታይ፣ ዘይዘራእኻዮ እትዓጽድ፣ ዘይበተንካዮ እትእክብ ጽኑዕ ምዃንካ ፈሊጠ እሞ ፈሪሐ ኸድኩ፣ ነቲ መክሊትካ ኣብ ምድሪ ሓባእክዎ፣ እንሆ ገንዘብካ" በሎ። እቲ ጎይትኡ ድማ መሊሱ፣ "ኣታ ሃካይ ክፉእ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከም ዝእክብ ከኣ ፈሊጥካ ኣሎኻ። እምበኣርሲ ነቲ ገንዘበይ ንሰረፍቲ ክትህቦም ምተገባኣካ እሞ፣ ኣነ መጺአ ድማ ምስ ወለዱ ምወሰድክዎ ነይረ። ደጊም ነታ ዘላቶ መክሊት ኣግድፍዎ። ነቲ 10 መክሊት ዘለዎ፣ ነቲ ዘፍሪ፣ ነቲ ዘስምር፣ ነቲ ተላኢኹ ቁም ነገር ዝገብር ንዕኡ ሃብዎ። ንዘለዎ እንታይ ይወሃቦን ይውሰኾን እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ። ነዚ ዘይጠቅም ባርያ ግና ኣብ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ካብ ቁጽሪ 31 ክሳብ ኣብ መወዳእታ ዘሎ እንተ ደኣ ርኢናዮ እውን፣ እቲ ምዕራፍ ብዛዕባ እተን ሽዱሽተ ቃላተ ወንጌል፣ እቶም ብኣባጊዕ ዝተመሰሉ፣ ነተን ሽዱሽተ ቃላተ ወንጌል ዝፈጸሙ፣ እተን ብኣጣል ዝተመሰሉ ድማ ነተን ሽዱሽተ ቃላተ ወንጌል ዘይፈጸሙ፣ እቶም ዝፈጸሙ ናብቲ ናይ ዘለኣለም ህይወት ክኸዱ ከለዉ፣ እቶም ዘይፈጸሙ ድማ ናብ ናይ ዘለኣለም ስቓይ ከም ዝኸዱ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እዚ ቃል እዚ ንመን እዩ እንተ ደኣ ኢልና፣ ንዓይ ንዓኻትኩም እዩ። ከከም ዓቕምና፣ ከከም ክእለትና፣ ከከም ሞያና ኣምላኽ ከነስምሮ፣ ከነገልግሎ፣ ክንፈሪ፣ ከነስልጥ ንኹልና መክሊት ሂብና እዩ። ከከም ዓቕምና። ንሕና ሎሚ መን ኢና? ሓላዪ ኮይኑ ነቲ ጎይትኡ ዝሃቦ ኣብ ምድሪ ሓባእኽዎ እሞ፣ እንሃት መክሊትካ። እቲ ናይ መወዳእታ ዝተፈርዶ፣ እቲ ናይ መወዳእታ በቲ ጎይታ መክሊት ነቲ ሃካይ፣ ነቲ ሓባእ ወርቁ ዝተዘርበሉ ወይ ድማ ዝተነግሮ ቃል ዘስካሕክሕ እዩ። እዚ ቃል እዚ ሎሚ ኣቦታት ኣዴታት ንዓና እዩ። ሎም መዓልቲ ኣብ መራኸቢ ብዙሃን ዝሰማዕኽዎ ደሕዘነኒ፣ ወዲ ከባቢ 20 ዓመት መንእሰይ ኣብ ግብፂ ድመተ፣ ኣደ ካልእ ትፅበ፣ ወላዲ ካልእ ጽበ፣ መንእሰይ ድማ ኣብ ህይወቱ ለውጢ፣ ኣብ ናብራ ስድራ ቤቱ ድማ ለውጢ ከምጽእ ድሓስብ መንእሰይ መይቱ፣ ኣዋጺኦም ንዓዲ ሰዲዶሞ፣ ኣብቲ ኣፍ መቓብር ምስ ቀረብዎ ክቕበር፣ ኣብ ዓዲ ቀይሕ ማለት እዩ፣ እቲ ቀሺ ኣብ ግብፂ ዘሎ ዘገልግል ከይትቐብርዎ ኢሉ ደው ኢሉሎም፣ ካብ ኣፍ መቓብር ተመሊሱ ክልተ መዓልቲ ኣብ ገዛ ቀንዩ። ኣቱም ሰባት እንታይ ኢና ኮይንና? ካብዚ ንላዕሊ ወርቂ ምሕባእ ኣሎ፣ ካብዚ ንላዕሊ መክሊት ምቕባር ኣሎ፣ ካብዚ ንላዕሊ ክፍኣት ኣሎ። ብጣዕሚ እዩ ዝገርም። እዞም በርጌድ ንሓመዱ ከምዚ ኢሎም ቤተ ክርስቲያን ክንኣቱ ኢና ኢሎም ድማ ተዛሪቦም ኢልካ ድማ ኡ ይበሃል። እንታይ ደኣ ክገብሩ? እዚ ተኾይኑ ካብ ካህናት፣ እዚ ተኾይኑ ካብ ቤተ ክርስቲያን፣ እዚ ተኾይኑ ካብ ኣቦታት ተስፍኦም እንታይ እዮም ክገብሩ? ንዝመተ ህፃን ቆልዓ ክሳዕ ክንደይ ጭካነ፣ ክሳዕ ክንደይ ክፍኣት እዩ ዝግበር ዘሎ። ኣምላኽ ሽግርና ምውዳእ ኣብይዎ ንብል፣ ክውዳእ ዘይደለናዮ፣ ዘወድእ ዘይገበርና፣ ክንመሓር ዘይደለና፣ ሰላም ዘይተመነና፣ ምሕረት ካብ ኣምላኽ ዘይለመና፣ ብህይወቶም ኣብ ዓዶም ምንባር ከሊእና፣ ረይስኦም ምቕባር ድማ ምስ ሙት ንበኣስ ኢና። እሞ ካብዚ ንላዕሊ ወርቂ ወይ ድማ መክሊት ምሕባእ፣ ብሕልፊ እቶም ኣብ ኣገልግሎት ዘለና ጳጳሳት፣ ካህናት፣ ዲያቆናት፣ መማህራን እንበሃል፣ እዚ ቃል እዚ ብሕልፊ ንዓና ይምልከተና። ወርቅና ዝሓባእና፣ ነቲ ሰማያዊ ኣምላክ ከነገልግል፣ ንምእመናን ድማ ናብ ሰማይ ክጥምቱ ሓላፍነት ዝተቐበልና፣ ነቶም ትማሊ ዘይነበሩ ሎሚ ዘለዉ፣ ሎሚ ዘለዉ ጽባሕ ድማ ዘይህልዉ ግዝያውያን ናይ ስጋ መራሕቲ፣ ናቶም ተኣዘዝቲ፣ ናቶም ኣጋፈርቲ፣ ናቶም ቃል ፈጸምቲ ኮይንና ንነብር ዘለና፣ ህዝቢ ሒዝና ንጠፍእ ዘለና ወይልና። ዘይንጠቅም ባራዩ ንሕና ኢና። መወዳእታና ኣብ ናይ ጸልማት ደርቢዎም፣ ኣብቲ ምሕርቃም ብኽያትን ምሕርቃም ኣስናንን ዘለዎ ዝበሃል እዚ ሎሚ ንዓና እዩ። ኣብ መጽሓፍ ምሳሌ ምዕራፍ 14 ቁጽሪ 8፣ "ጥበብ እቲ ለባምሲ መገዱ ምፍላጥ እዩ፣ ዕሽነት እቶም ዓያሹ ግና ጥበራ እዩ።" እዚ በዓል ሓደ መክሊት እኮ ፈሪሐ ኢሉ ነብሱ እዩ ክጥብር ደልዩ። መመኽነይታ እዩ ኣቕሪቡ። ዘይቅቡል ምኽንያት። ጥበራ ግና ኣብ ቅድሚ ኣምላኽ ኣይሰርሕን እዩ። ሎሚ ጥበብ የድልየና ኣሎ። ሎሚ ልቦና የድልየና ኣሎ። ሎሚ መገዱ ምፍላጥ የድልየና ኣሎ። ሎሚ ካብ ዕሽነት ንውፃእ። ነብስና ኣይንጠብር። ንመርሖም ዘለና ምእመናን ድማ ሕጅናዮም ኣይንጥፋእ። እዚ ብዝያዳ ሎሚ ኩልና ንሰምዕ ዘለና ነቶም ኣብ ሓላፍነት ዘለና እዩ ዝያዳ። እዚ ቆልዓ እዚ ዝገበረ ይግበር፣ እንታይ ክገብር ምስ ሞተ? እቲ ስቓይ ነቲ ቆልዓ ድዩ? ኣይኮነን። ስቓይ መጀመርያ ካብ ኣዲኡ ክፍለ ከሎ እዩ ጀሚርዎ። እታ ዝመተላ ስቓዩ ተዓጽዩ፣ ስቓይ ንዝተረፉ ንወለዲ ነሳቕዮም እዩ እቲ ነገር። እዚ ድማ ብመን? ብመራሕቲ፣ በቶም መክሊት ዝተቐበልና፣ ወርቅና ዝሓባእና፣ ኣብ ክንዲ ናብ ሰማይ ንጥምት፣ እናብ ናይ ግዜኡ ረብሓታት ንጥምት ዘለና እሞ ወይልና። ሃዋርያ ጳውሎስ ናብ ቲቶስ መልእኽቱ ምዕራፍ 3 ቁጽሪ 14፣ እቶም ናትና እውን ብዘይ ፍረ ከይኮኑ ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይመሃሩ ደኣ። እቶም ናትና እውን ብዘይ ፍረ ከይኮኑ ነቲ ብግዲ ዘድሊ ሰናይ ነገር ክገብሩ ይመሃሩ ደኣ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ብምስላ ዝቐረበ በዓል ሓደ መክሊት ነዚ ዘይጠቅም ባርያ ናብ ወጻኢ ጸልማት ደርቢዎ፣ ኣብኡ ድማ ብኽያትን ምሕርቃም ኣስናንን ክኸውን እዩ ዝተባህለ እንታይ ስለ ዝኾነ እዩ? ስለ ዘየፍረየ፣ ስለ ዘየስለጠ፣ ተልእኽኡ ስለ ዘይገበረ። እሞ ብዘይ ፍረ ከይንኸውን ክንጥንቀቕ ናይ ግድን እዩ። ዘድሊ ሰናይ ነገር ክንገብር፣ ክንመሃር፣ ተማሂርና ክንፈልጥ፣ ፈሊጥና ክንገብር፣ ጌርና ድማ ክንጸድቕ ኣምላኽና ሎሚ ንዓና ይደልየና ኣሎ። ኣብ ወንጌል ዮሃንስ እውን ምዕራፍ 15 ቁጽሪ 6፣ ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣብ ተጸጊዕኻዮ ዝፈርስ ግድግዳ፣ ኣብ ቀሪብካዮ ከም ዘይነበረ ዝኸውን ኣይኮናን ክንጽጋዕ ወይ ክንጸንዕ። ኣባይ ዘይጸንዐ ዘበለ ብለና ኣሎ ኣምላኽና። ከምቲ ጨንፈር ምስ ነቐጸ ናብ ደገ ዝድርበ እሞ ኣኪብካ ድማ ሓዊ ዝነድድ፣ ከምኡ ከይንኸውን ክንጥንቀቕ ይግብኣና። ምኽንያቱ ነዚ ዘይጠቅም ባርያ ናብቲ ናይ ወጻኢ ጸልማት ደርብይዎ፣ ኣብኡ ድማ እንታይ? ብኽያትን ምሕርቃም ኣስናንን ይኸውን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣበይ ጸኒዕና ኣለና? መን እዩ ጉንድና? ኣበየና ኢና ጨንፈር ኮይንና ዘለና? ኩልና ህያብ ኣለና። ካብ ኩልና ኣምላኽ ፍረ ጽበ እዩ። እሞ ንሕና ኣምላኽ ካባና ፍረ። ኣምላኽ ድማ ኣብ ቅድሚ ኣምላኽና ርቡሓት ኮይንና ክንቀርብ እንተ ደኣ ኮይንና ኣብ መን ለጊብና ኣለና? ናይ መን ኢና ዘሎና? ሎሚ ክንሓስብ ይግብኣና። ጽባሕ ንግሆ እዚ ዘፍርሕ ቃል፣ እዚ ዘስካሕክሕ፣ ንእዝኒ ዘሳሒ፣ ንልቢ ዘሰንብድ፣ ንእዝኒ ዘጽምም ቃል ኣብ እዝንና ንሰምዖ ዘለና ሰሚዕና ካብኡ ክንድሕን ክንጥንቀቕ ይግብኣና። ዝሓባእናዮ ወርቂ ሎሚ ኩዒትና ከነውጽኦ ይግብኣና። ከምቲ በዓል ክልተ፣ ከምቲ በዓል ሓሙሽተ ኮይንና ኣብ ቅድሚ ኣምላክ ክንቀርብ ይግብኣና። ብሕልፊ ብሕልፊ እቶም ኣብ ሓላፍነት ዘሎና፣ እቶም ኣምላኽ ንመሪሕነት ዝጸውዓና፣ ዝጸውዓና ኣምላኽ ናይ ካልእ ኣሰሰይቲ ዝደልየና ኣምላኽ ንሕና ደው ዝበልናሉ ግና ኣብ ካልእ እንተኾይኑ ወይልኹም። እዚ ቃል እዚ ሎሚ ንዓና እዩ። ሃዋርያ ጳውሎስ ናብ ሰብ ቆሎሴ መልእኽቱ ምዕራፍ 1 ቁጽሪ 10፣ ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮንኩም ክትመላለሱ ንጽሊ ኣሎና። ብሰናይ ግብሪ ዘበለ ፍረ እናፈረኹምን ብፍልጠት ኣምላኽ እናዓበኹምን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ፍሬና ፍረ ሰናይ ዶ እከይ? ፍረ ስርናይ ዶ ፍረ ክርዳድ? እንታይ እዩ ፍሬና? እንታይ እዩ ግብርና? ብሰናይ ግብሪ ዘበለ ብለና ኣሎ። ፍረ እናፈረኹምን ብፍልጠት ኣምላኽ እናዓበኹምን። መንፈሳውነትና ንኣምላኽ ምፍላጥና ሎሚ ከመይ እዩ? ንኣምላኽ ፈሊጥና ኸ ዝተኣዘዝናዮ ዶ ንገብር ኣሎና? ኣብቲ ኣምላኽ ዝበለና ዶ ኣለና? ብኹሉ ነገርና ንእግዚኣብሔር ባህ ዶ ነብሎ ኣለና? በቲ እግዚኣብሔር ዝደልየና ዶ ንመላለስ ኣሎና? ሎሚ እግዚኣብሔር እዚ እዩ ካባና ዝደሊ። ፍረ ክንፈሪ፣ ብፍልጠት ክንዓቢ፣ ብኹሉ ነገርና ድማ ንዕኡ ባህ ከነብሎ። ንሰባት ተቑሰልና ንኣምላክ ከም ዘቑሰልና እዩ። ንሰባት ተጎዳእና፣ ነቲ ብምስሊ ኣምላኽ ተፈጥረ ሰብ ተጎዳእና ንኣምላክ ከም ዝጎዳእና እዩ። ምኽንያቱ ንኣምላኽ ተነርክቦ ሓይሊ ተዝህልወና እውን ምጎዳእናዮ ማለት እዩ። ምኽንያቱ ንብረቱ ፍጡራቱ እንተጎዲእናሉ እንተባላሽናሉ ንዕኡ ከም ዝጎዳእናዮ እዩ። ኣብ መዕጸዊ መልእኽተይ ናብ ሰብ ኤፌሶን ምዕራፍ 5 ቁጽሪ 15ን 16፣ እምበኣርሲ ቅንያቱ ክፉእ እሞ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተጠንቀቑ፣ ተመልከቱ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቅንያቱ ክፉእ እዩ። ቅንያቱ ክፉእ እዩ ብለና ኣሎ። ግዜ ዓዲግኩም። ሎሚ ካብቲ እግዚኣብሔር ዝሃበና ግዜ ንእግዚኣብሔር ዝኸውን ግዜ ክህልወና ይግብኦ። ምኽንያቱ ቅንያቱ እንታይ እዩ? ክፉእ እዩ። ንኽፉእ ነገር ትስዕሮ፣ ንኽፉእ ነገር ትሓልፎ ድማ ናብ መን ተቐረብካ እዩ? ናብ ኣምላኽ እንተቐረብካ፣ ንጸሎት ግዜ ተሎካ፣ ንምስጋና ግዜ ተሎካ፣ ቃሉ ንምንባብ ድማ ግዜ ተሎካ፣ ምስኡ ንምዝራብ ድማ ግዜ እንተሎካ እዩ። እሞ ይኣክል ከም ዓያሹ ዝሓለፍናዮ፣ ከም ለባማት እምበር ከም ዓያሹ ዘይኮነ ብለና ኣሎ። ዕሽነት ኣጥፍኣና ኣሎ። ዕሽነት ጎድኣና ኣሎ። ዕሽነት ኣኽስረና ኣሎ። ዕሽነት ብውልቂ፣ ዕሽነት ከም ህዝቢ፣ ዕሽነት ከም ሃገር፣ ዕሽነት ከም ሕብረተሰብ፣ ዕሽነት ድማ ከም ቤተ ክርስቲያን ይጎድኣና ኣሎ። ሎሚ ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ጥንቃቐ ዘድልዮ ዘመን እዩ። ምኽንያቱ ቅንያቱ ክፉእ ይብል ኣሎ። ኣብ ክፉእ ጥንቃቐ ተዘየልዩ ናይቲ ክፉእ ተሓባባሪ ኢኻ ትኸውን። ጥንቁቓት ኮይንና ከመይ ከም እንመላለስ ክንምልከት፣ ከነስተውዕል፣ ክንሓስብ ይግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ኣምላኽና መፍርሒና ኣይኮነን ተጻሒፉ ዘሎ፣ እንታይ ደኣ መምሃሪና እዩ። ኩልና መክሊት ኣሎና። ኩልና ከከም ዓቕምና ካብ ኣምላኽ ዝተቐበልናዮ ኣሎና። ክህነት ዝኣክል ተቐቢልና፣ ኣብ ደገ ዘለዉ ንዑ ናብ ቤት ኣምላኽ ምጹ፣ ምስ ኣምላኽ ተዓረቑ ዘይበልናስ፣ ንመቓብር ከይቅበሩ ክንጠርዕ እግዚኣብሔር ይሰውረና። ምድርና ነዚኣ ትመስል ዘላ። ኣብ ምድርና እዚ እዩ ዝግበር ዘሎ። መዚ ደገ ሰማይ ይእቱ ድዩ? ነቲ እከይ እከይ፣ ነቲ ሰናይ ሰናይ ክንብል ግብኣና። ሎሚ ግን ኣባና፣ ኣብ ህዝብና፣ ኣብ መራሕትና ኩሎም፣ ወላ መራሕቲ ስጋ፣ መራሕቲ ነፍሲ፣ ከምቲ ኢሳያስ ኣብ ትንቢት ኢሳያስ ምዕራፍ 5 ካብ ቁጽሪ 20 ጀሚሩ፣ ነቲ ብርሃንሲ ጸልማት፣ ነቲ ጸልማት ድማ ብርሃን፣ ነቲ እከይ ሰናይ፣ ነቲ ሰናይ ድማ እከይ፣ ነቲ መሪር ጥዑም፣ ነቲ ጥዑም ድማ መሪር ዝብሉ ወይልኦም ዝበሎ ሎሚ ወይልና። ንጥምየት ጽጋብ ንብል ህዝቢ ኢና። ንሕሰም ጣዕሚ ንብል ኢና። ንብርሃን ጸልማት ንብል ኢና። እሞ ቦታና ምሕርቃም ኣስናንን ብኽያትን ኣብ ዘለዎ ደርብይዎም ከይንበሃል ሎሚ ንሓቂ ደው ክንብል ይግብኣና። ከምዚ በዓል ሓደ መክሊት ዝተወቕሰ ንሕና ድማ ከይንውቀስ፣ ከምዞም በዓል ክልተን በዓል ሓሙሽተን ኣብ ቅድሚ ኣምላኽ ዝተመጎሱ ክንምጎስ እንተ ደኣ ኮይንና፣ ምኽንያቱ ካብ ኣምላኽና ዝተቐበልናዮ ኩሉ እንታይ እዩ? ክቡር ነገር እዩ። ዘርብሕ እምበር ዘኽስር የብሉን ኣምላኽና። ጽቡቕ እምበር ሕማቕ የብሉን ኣምላኽና። ሰናይ እምበር እከይ የብሉን ኣምላኽና። ዝፈሪ እምበር ዘይፈሪ ዝመክን የብሉን ኣምላኽና። ተቐቢልና ነምክኖ፣ ተቐቢልና ነሕስሮ፣ ተቐቢልና ነኽፍኦ ተሊና ግና መወዳእታ እዛ ቃል ዝሰማዕናያ ከም ርእሲ እተጠቀምናላ እያ። ነቲ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ። ሓንሳብ ተኣቲኻ ኣብዚ ምውጻእ የለን። ከይትኣቱ ሕጂ ምጥንቃቕ እዩ። ሓንሳብ ኣብኡ ተወዲእካ ኣተስኣኒ የለን። ኣብኡ ከይትወድቕ ሕጂ ምጥንቃቕ እዩ። ልቢ ሃበና ኣምላኽ። ኣእምሮና የስፍሕ፣ ልብና የንጽህ፣ መገድና የቕንዕ ኣምላኽና። ከም ሃገር፣ ከም ህዝቢ፣ ከም ሕብረተሰብ ክንመሓር፣ ዘዝግብኣና ክንገብር፣ መመክሊትና ዘዝተዋህበና ድማ ክንፈሪ፣ ኣምላኽና ንኹልና ጸጉኡ የብዝሓልና። ከም ምሕረቱ እምበር ከም በደልና ኣይኺደና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ሓንቲ ኣዴና ወለተ ኪዳን ዝበሃላ ብጸሎት ዘክርወን ሓሚመም ኣለዋ ኢሎምና ኣለዉ። ኣብ መወዳእታ ብጸሎት ክንዝክረን ኢና። እግዚኣብሔር ብዓይኒ ምሕረቱ ይጠምተና። ክብርን ምስጋናን ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን። ተክለ ሃይማኖት ፀሐይ፣ ተክለ ሃይማኖት ፀሐይ፣ ተክለ ሃይማኖት ፀሐይ፣ ተክለ ሃይማኖት ፀሐይ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን። ተክለ ሃይማኖት ፀሐይ፣ ተክለ ሃይማኖት ፀሐይ፣ ተክለ ሃይማኖት ፀሐይ፣ ተክለ ሃይማኖት ፀሐይ። ኣማን በኣማን፣ ኣማን በኣማን፣ ኣማን ብኣማን፣ ኣማን ብኣማን፣ ተክለ ሃይማኖት ፀሓይ፣ ተክለ ሃይማኖት ፀሓይ፣ ተክለ ሃይማኖት ፀሓይ፣ ተክለ ሃይማኖት ፀሓይ፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ተክለ ሃይማኖት ፀሓይ፣ ተክለ ሃይማኖት ፀሓይ፣ ተክለ ሃይማኖት ፀሓይ፣ ተክለ ሃይማኖት ፀሓይ። እግዚኦ ስምዓኒ ናብ ጸሎተይ፣ ስቓይ ትግበር ንብዓት። እግዚኦ ስምዓኒ ናብ ጸሎተይ፣ ስቓይ ትግበር ንብዓት። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንኣምላኽ ይኹን። ዝማሬና ዝማሬ መላእኽቲ ተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ስለዛ መዓልቲ እዚኣ ዝሃብካና ተመስገን። ኣሜን። ዝጸለናዮ ጸሎት፣ ተማህለልናዮ ምህለላ ድማ መዓት ዘቑርር፣ ምሕረት ዘውርድ፣ ኩነታትና ዝልውጥ፣ መገድና ዘቕንዕ ግበረና። ኣሜን። ቅዱስ እግዚኣብሔር ኣምላኽና፣ ንሰምዖ ንሪኦ ዘለና ሰብ ዝገብሮ ደይኮነስ፣ ሰብ ናብ ኣራዊት ተቐየረሉ ግዜ ኢና ዘለና እሞ፣ ኣምላኽና ሰብ ግበረና። ኣሜን። ሰብ ግበረና። ከም ሰብ ክንሓስብ፣ ከም ሰብ ክንገብር፣ ከም ሰብ ክንነብር፣ ከምቲ ንስኻ እትደልየና ኮይንና ክንመላለስ ሓይሊ ሃበና። ኣሜን። ሕጂ እውን ከም ምሕረትካ እምበር ከም በደልና ኣይትኺደና። ንሕና ካብ ስራሕና፣ ካብ ተግባርና፣ ካብ ዘረባና፣ ካብ ኩሉ እንተናና ሓንቲ ነገር ቅኑዕ የብልናን። ንሕና ንህዝብና ንብድል፣ ንሕና ንህዝብና ድማ በዲልናካ ኢና እሞ ይቕረ በለልና። ከምቲ ነህምያ ኣነን ህዝበይን በዲልናካ ኢና ዝበለ፣ ሕጂ እውን ንሕናን ህዝብናን በዲልናካ ኢና እሞ ይቕረ በለልና። ይቕረ በለልና። ብዓይኒ ምሕረትካ ጠምተና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ኣምላኽና ልቢ ሃበና። ኣሜን። እቲ እንሰምዖ ቃልካ ከነዋህልሎ፣ ኣዋህሊልና ከነስተንትኖ፣ ኣስተንቲንና ክንምርሓሉ፣ መገድኻ ክንፈልጠሉ፣ ንእከይ እከይ፣ ንሰናይ ሰናይ፣ ንጽቡቕ ጽቡቕ፣ ንሕማቕ ድማ ሕማቕ ክንብለሉ እስኻ ሓግዘና። ኣብ ጭንቅን መከራ ዘለዉ መሰሮ ፍጠረሎም። ሓሞም ዘለዉ ፈውሶም። ነዴና ወለተ ኪዳን፣ ካልኦት ኣስማቶም ዘይንፈልጦም እግዚኣብሔር ኣምላኽና እስኻ ትፈልጦም፣ ንኹሎም ብዓይኒ ምሕረትካ ጠምተልና። ኣሜን። ከም ሓደ ሰብ ገርካ ፈውሰልና። ኣሜን። ኣብ ሓዘን ዘለዉ ኣጸናንዓልና። ኣሜን። ድራር ዕለት ዝሰኣኑ፣ ኣደ መሶብ ከፊታ ቁራስ እንጀራ፣ ኣቦ ድማ ጅቡኡ ሃሰስ ኢሉ ቅርሺ ወዲ ቅርሺ ዝሰኣኑ ብዙሓት ኣለዉ። ንስኻ ግና ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ተኣሲሮም ፍትሒ ስኢኖም ዘለዉ ድማ ፍትሒ ኣውጽኣሎም። ኣሜን። ሰንሰለቶም ብተኽ፣ መቓውሖም ስበር። ኣሜን። ብሓጢኣት ተኣሲርና ዘለና ድማ ንኹልና ፍትሓና። ኣሜን። ዝወለድናዮም ኩሎም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኣሜን። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣሜን። ነናብ ቤትና ድማ ብደሓነ ሰላም ውሰደና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት ጥሩራን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩላን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ብዝሓለፈ ክምሕረና፣ ብዝመጽእ ከኣ ክሕልወና፣ ምእንተ እግዝእትነ ማርያም መሐረና ክርስቶስ ንበል። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።